ኣይህወኹን ኣብ ናይ ሰብ ጉዳይ እውን ጣልቃ ኣያትውን ብሃብትን ብንብረትን ኣይወዳደሩን ንምንታይ ኢልኩም ተሓቲትኩም እቲ መልሲ ላጎምን ጃንቴ ዝበሃሉ ኣብ ውሽጢ ባህሎም ዝርከቡ እዮም ላጎም ማለት ስዕር እቲ ቀንዲ ምስጢር ዓወቶም ኮይኑ ዘመናት ሓቢሩ ምስኦም ዝጸንሐ ማሕበራዊ ኣነባብራ እዩ እዚ ቃል ብቐጥታ ብትግርኛ ትርጉሙ እኳ እንተዘይሃለዎ ኣብ ህይወት ዝኾነ ይኹን ከተውሕድን ከተብዝሕን ይብልካን እቲ ዝኣኽለካ ይኣኽለካ እዩ ዝብል መንፈስ ኣለዎ ኢሎም ይኣምኑ እዚ ነገር ሎሚ ደይኮነ ጀሚሩ ካብ ጥንቲ ካብ ኣቦታቶም ብዘመነ ቫይኪንግ ጀሚሩ ቫይኪንግ እከቢሎም ብሓንቲ ኩባያ መስተ ናይ ምስታይ ልምዲ ነይርዎም እታ ኩባያ ቀዲሙ ዝበፅሓቶ ሰብ ምስኡ ዘለዉ ሰባት ክበፅሖም ኣለዎ ኢሉ ይሓስብ ከምቲ ጸሚእዎ ዘሎ ዘይኮነስ ዝኣኽሎ ጥራሕ ይሰቲ ሎሚ እዚ ጥንታዊ ባህሎም ዓብዩ መሰረታዊ ድሌታትና ጥራሕ ይማልኡልና እምበር ብዘብለጭልጩ ነገራት ብኽቡራት ኣቑሑት ምጭናቕ ኣብ ግዜ ዘረባውን ብዙሕ ምዝራብ ካብ ዓቐን ላዕሊ ምስራሕ ግቡእ ኣይኮነን ኩሉ ነገር ዓቐን ኣለዎ ኢሎም ዝኣምኑ ህዝቢ ገይርዎም ይርከብ እቲ ካልኣይ ድማ ጃንቲ ሕጊ ይበሃል ክትሰምዖ ቀሊል ክትነብሮ ድማ ዓቢ ትርጉም ኣለዎ ብሃብቲ ኣይትመካሕ ብፍልጠት ኣይትተዓበ ወዲ ሰብ ብሃብትን ብፍልጠቱን ካብ ዝኾነ ሰብ ኣይበልፅን እዩ ዝብል መሪሕ እዩ ስለዚ እዞም ሕግታት ኣብ ነንሕድሕዶም ዘለዎም ርክብ ቁጡብ ክኸውን ነብሶም ጥራሕ ዘይኮነ ንኻልኦት ክሓስቡ ናቶም ሓጎስ ጥራሕ ካብ ምድላይ ማሕበራዊ ሰላም ከቐድሙ ብሓፂሩ ብትሕትና ምንባር ብዝብል ዓሚቕ ስነ ልቦና ክሃንፁ ገይርዎም እዩ ብኸምዚኦም ሽውደናውያን ብስቕቶኦም ዝፍለጡ ስቕ እንብሎ ቃላት ሓፂርና ዘይኮነስ ናይ ካልእ ሰብ ነፃነት ከይንገፍፍ ናትና ነፃነት እውን ንኸይትንገፍ ንወዲ ሰብ ዝግብኦ ክብሪ ክወሃብ ኣለዎ ይብሉ ማዕርነትን ናጽነትን ናይ ዓለታዊ ኣነባብራ እምበር ናይ ምርጫን ፖለቲካን ኣይኮነን ጾታ ዘርኢ ሃይማኖት ከይበሉ ኩሉ ሰብ ማዕረ ዕድልን ሓለዋን ክህልዎ ከም ዝግባእ ይግኣምኑ እዚ ምስ ዓበዩ ዝተሰብኽዎ ዘይኮነስ ብቁልዕነቶም ዝተምሃርዎ ሓቂ እዩ ናይ ጽባሕ ሽወደን ብናይ ሎሚ ህፃናት ኣተዓባብያ ትህነፅ ዝብል እምነት ኣለዎም በዚ ኸኣ ደቆም ካብ ንእስነቶም ጀሚሮም ነፃ ክኾኑ ናቶም ውሳነ ክውስኑ ሓሳቦም ክገልጹ ገይሮም ይዕብይዎም በዚ ኸኣ ስቕታ ከም ጥበብ ማዕርነት ነፃነት ድማ ከም ተፈጥራዊ ህያብ ይቑፀር ናይ ሽወደን ዓበ ሃብቲ ምትእማን እዩ ዝበሃል ናይ ዜጋታት ማሕበራዊ መግለፂ ተሪር መንግስታዊ ኢንስቲትዩት ብዘይናወፅ ናይ ስነ ምግባር ዋጋ ብሕድሕዳዊ ምትእማን ዝተነድቁ እዮም ግብሪ ብሓጎስ እዮም ዝኸፍሉ ምክንያቱ ብመንግስቶም ኣዝዮም እዮም ዝተኣማመኑ መንግስቶም ግልጽነት ዘለዎ ካብ ብልሽውና ዝነጽሀ ናይ ህዝቢ ሓደራ ብኣገባብ ከም ዝፍጽም ብጽኑዕ ይኣምኑ ህዝቢ መንግስቲ ድማ ብህዝቡ ብኻልኦት ዜጋታት እምነት ከም ዝተነበረሎም ከም ሃገር ሓያል ናይ ስነ ምግባር መትከል ክህልዎም ዜጋታት መሰሎም ናይ ምሕላው ሓላፍነት ክስከሙ መንግስትን ማሕበራዊ ሙሕስነት ንህዝቢ ኣገልግሎት ዝካየዱ ዓብይ ባጀት ውፅኢታውያን ክኾኑ ብሓፂሩ ወላውን ውሕዳት እንተኾኑ ኣብ ዓለም ካብ ዘለዉ ዝተረጋግኡን ዕዉታት ህዝቢ ተርታ ንኽስርዑ ገይርዎም እዩ ሽወደን ብብዝሒ ህዝቢ ካብ ዓለምና መበል 91 ትስራዕ ሃገር እያ ዜጋታት 10.5 ሚልዮን ጥራሕ እዮም ብናይ ዜጋታት ቁፅሪ ኣንጻር ብነፍሲ ወከፍ ሓደሽ ዓለም ለኸውያን ናይ ቴክኖሎጂ ኢንስቲትዩት ካብ ኣሜሪካ ቀፂላ ካልኣይ ደረጃ ሒዛ ተቐሚጣ ኣላ ስፖቲፋይ ትሩኮለር ካንዲ ክራሽ ቮይ ኣይዛትልን ክላርክን ካብ ሽወደን ዝፈልቁ ናይ ፈጠራ ውፅኢት እዮም ናይዚ ምክንያት ድማ የሰዓታት መወዳእታ መንግስቲ ዘሲ ሪፎርምሲ ዝውፅኦ ሕጊ እዩ በዚ ሕጊ መሰረት ነፍሲ ወከፍ ስድራቤት ናይ ግሊ ኮምፒውተር ብትሑት ዋጋ ክገዝእ ኣብ ውሽጢ ገዝኡ ፈጣን ኢንተርኔት ክህልዎ ብምግባሩ ውፅኢቱ እቶም ቅድም ኢልና ክንጠቕሶም ፀናሕና ፈጠራታት ንኽውለዱ ኣኽኢልዎም እዩ መኪና ዘይኮነ ድሕነት የዝሸይጥ ብዝብል መትከል ኣፍራይ ናይ ዓበይቲ መካይን ትካል ቮልቮ ናይ ሽወደን ትካል እዩ ኣብ መካይን ንሪኦ ክሳብ ሕጂ ናይ ሚልዮናት ህይወት ከም ዘድሓነ ዝእመነሉ በልቲ ናይ መኪና ብ1959 ቮልቮ ንዓለም ዘላለዮ ናይ ፈጠራ ውፅኢት ክኸውን ከሎ ንኣፍረይቲ መካይን እውን ብናፃ ክጥቀሙ ዝፈቐደ ዓቢ ትካል እዩ እዚ ድማ ንድሕነት ቀዳምነት ኢና ንህብ ዝብል መትከል ብተግባር ዘረኣየሉ ውሳነ እዩ ብዓለም ዙርያ ትካላቶም በብዓመቱ 1 ቢልዮን ሰባት ዝኾኑ ተጠቀምቲ ኣለዎ ካብ 460 ንላዕሊ መደበራት ዘለዎ ኣብ ዓመት ካብ 4 ቢልዮን ዩሮ ንላዕሊ ኣታዊ ዘለዎ ናይ ገዛ ኣቑሑት ዝሰርሕ ኣይኪያም ናይ ሽወደን ትካል እዩ ኣይኪማ ቀዲምና ብስፍሓት ከም ዝረኣናዮ ናይ ሽወደናውያን ናይ ላጎም ናይ ህይወት ፍልስፍና ንዓለም ሸጠ ትካል እዩ ዲሞክራቲክ ዲዛይን ብዝብል መትከል ጽፈት ዘለዎም ናይ ገዛ ኣቑሑት ብትሑት ዋጋ ንብዙሓት ክበፅሕ ክገብር ዝኽኣለ እዩ ናይ ሙዚቃ ኢንዱስትሪ ብትሕሰት ኮፒራይት ክጠፍእ ቁርብ ተሪፎ ኣብ ዝነበረ ወቕቲ ሃንደበት ቅልቅል ዝበለ ኢንዱስትሪ ናይ ሙዚቃ ደጊሙ ክባራበር ዝገበረ ሰማዕቲ እውን ብዲጂታላዊ ግን ብሕጋዊ ሙዚቃ ክሰምዑ ዝኽኣሎም ስፖቲፋይ ናይ ስዊድን ትካል እዩ ኣብዚ እዋን ብዓለም ዙርያ ካብ 600 ሚልዮን ንላዕሊ ተጠቀምቲ ኣለዎ እዚ ድማ بعالم درجة 300 مئات أتاوي بقدامنت كمرح أخيلوه ناي تيليكومونيكيشن عالم زي حج حزب وزلو ملكع كحز عب أستوز وزلو متكالات ما أكل حاجة زخونة
ብሓደ ግዜ ኣብ ውሽጢ 180 ሃገራት ዝሰርሕ ካብ 50,000 ንላዕሊ ናይ ፈጠራ መሰል ዘለዎ ኤሪክሰን ሽወደን ናይ ዓለም ርክባት ብዝለዓለ ክትቋፃፀሮ ዝኽኣላ ናይ ቴክኖሎጂ ክንፋ እዩ። ኤሪክሰን ናይ ሞባይል ርክባት ብፍላይ ብ5G ቴክኖሎጂ ፈጠራ ዓብ ግደ ኣለዎ። ብተወሳኺ ብዓለም ደረጃ ናይ ፋሽን ኢንዱስትሪ H&M ኣብ ልዕሊ ዝጠቐስናዮም ትካላት ንሽወደን ናይ ቁጠባዊ ሓይላ ጥራይ ዘይኮነስ ሽምቲ ሃገር ብዓለም ዙርያ ብጽቡቕ ንኽጽዋዕ ዝገበርዋ እዮም። ስለዚ ሽወደን ዓባይ ሃገር ክትከውን ዓብ ናይ ህዝቢ ቁፅሪ ኣይድልያን ዝብል ሓሳብ ብተግባር ዘረጋገፀት ሃገር ኮይና ኣላ። ሽወደን ነዞም ኩሎም ዓለም ለኸወን ትካላት ብኸመይ ክትፈጥሮም ክኢላ እንተልና ካብ ዘለዋ ጠቕላላ ምህርታ 3.5 ሚእታዊት ዝኸውን ንምርምር ብምውዓል ናይ ውሽጢ ሃገር ዕዳጋ ንእሽተይ ከም ዝኾነ ብምርዳእ ኩባንያታት ገና ክምስረቱ ከለዉ ጀሚሮም ዕዳጋ ብግምት ኣትዮም ክሰርሑ ብምግባር መንግስቲ ኣብ መንጎ ዩኒቨርሲቲን ናይ ግሊ ትካላትን ተሪር ምትእስሳር ብምፍጣር ኣብቲ መእተዊ ከም ዝረኣናዮ ባህሎም ናይ ንግዲ ስምምዓት ብቕንዕና ክከናወን ምግባር እዩ። ቅድሚ 400 ዓመት ብ1661 ናይ ወረቐት ባጤራ ንኤውሮጳ ዘላለየት ናይ መጀመርታ ሃገር እያ ነይራ። ሎሚ ዝነበረቶ ታሪክ ብምግዳፍ ኣብ ኤውሮጳ ናይ ዲጂታላዊ ክፍሊት ላዕለዋይ ደረጃ ሒዛ ኣላ። ብኢኮኖሚ ናይ ወረቐት ገንዘብ ካብ 1 ሚእታዊት ኣይበልፅን እዩ። ኣብ ውሽጢ መንፈሳዊ ስፍራታት ከይተረፈ ምእመናን ንቤተክርስትያን ህያብ ዘበርክቱ ብሞባይል ኣፕሊኬሽን እዩ። ሰናቲምን ናይ ወረቐት ባጤራን ስርሖም ኣብቂዑ እናተባሃለ ካብ ሽወደን ሓድሽ ሓበሬታ ክስማዕ ጀሚሩ። ናይቲ ሃገር ትካላት ብተደጋጋሚ ናይ ግሊ መርበባት ናይ ገንዘብ ሃደንቲ ማለት ሃከርስ ግድያት ስለ ዝኾና በዛ ሓድሽ ቴክኖሎጂ ዘለዋ ምትእምማን ኣብ ሰዓት እዚ እንዳሸርሸሩ ይርከብ። ኣብ ዝቐረባ እዋን መንግስቲ ግዲ የብልኩምን ናይ ወረቐት ገንዘብ መሓዝ ናይ ድሕረት ኣይኮነን። ሓደ መዓልቲ ኢንተርኔት ምስ ዝቋረፅ ወይ ናይ ሳይበር ውግእ ተኸፊቱ ናይ ሃገርና ናይ ዲጂታል ክፍሊት ስርዓት ኣብ ሓደጋ እንተወዲቑ ገንዘብ መድሕን ክኾነና እዩ። ጥረ ገንዘብ ኣብ ጅቦ ከመሓዝ ልመዱ ክብል ጀሚሩ ኣሎ። ብርግፅ ዜጋታት ናይ ወረቐት ገንዘብ ወላውን ኣብ ጅቦኦም እንተሓዙ ብወረቐት ገንዘብ ዝቕበሉ ትካላት ምርካብ ግን ከቢድ እዩ። መንግስቲ ካብ ምምካር ሓሊፉ ናይ ወረቐት ገንዘብ ምጥቃም ኣገዳዲ ሕጊ ከውፅእ ኣብ ምድላዋት ከም ዘሎ ተገሊጹ እዩ። ሽወደን ካብ 1914 ጀሚራ ዝሓለፉ 200 ዓመታት ብዝኾነ ወተሃደራዊ ግጭት ተሳቲፋ ዘይትፈልጥ ካብ ናይ ውግእ ዜና ዝረሓቐት ሃገር እያ። ኤውሮጳውያን ጎረባብታ ቀዳማይን ካልኣይን ውግእ ዓለም እንዳበላ ነንሕድሕደን ብቡምባ ክዳረብያ እንከለዋ ሽወደን ግን ናይ ኢንዱስትሪ ቴክኖሎጂ መጻእያ ትሃንጽ ነይራ። እዚ ድማ ናይ ሎሚ ናይ ኢኮኖሚ ሓይላ ኮይኑዋ ኣሎ። ሽወደን ካብ ብዙሓት ሃገራት ዓለም ፍልይ ዝበለ ባህሪ ኣለዋ። ናይ ዜጋታት ማለት ኣይኮንኩን እንታይ ደኣ ናይ መንግስቶም ብዙሓት ሃገራት ዓለም ተኣኻኺቡ ዝወፅእ ናይ ጎሓፍ ኩምራታት ከም ሃገር መግለፂአን ዝኾነ ፈፂመን ክነፅሓ ዘይከኣላ ሃገራት ኣለዋ። ኣብዚ ዘመን ግን ኣብ ሽወደን ጎሓፍ ወርቂ እዩ ክበሃል ይስማዕ። ወርቅነቱ ዘርእየና ድማ ናይ ገዛ ርእሳ ጎሓፍ ውሒድዋ ልክዕ ከም ሓደ ዓበ ንብረት ጎሓፍ ካብ ካልኦት ሃገራት ኢምፖርት ምግባር ምርኣይና እዩ። ሽወደን ዓመታዊ ብሚልዮናት ቶናት ዝኸውን ጎሓፍ ካብ ዓዲ እንግሊዝ፣ ጀርመን፣ ኣየርላንድ ሓሊፋ እውን ካብ ኖርዌይ ናብ ውሽጢ ሃገር ተእትያ። ምክንያቱ ኣብቲ ሃገር ዘሎ ምንጪ ናይ ጎሓፍ ስለዘይኣኽላ ጎሓፍ መሊሶም ናብ ጥቕሚ ዘውዕሉ 34 ዓበይቲ ፋብሪካታት ኣለዋ። እዞም ፋብሪካታት ጎሓፍ ናብ ኤሌክትሪክን ናብ ሙቐት እንዳቀየሩ ን50,000 መንበር ገዛውቲ ናይ ኤሌክትሪክ ን950,000 ገዛውቲ ድማ ናይ ሙቐት ሓይሊ የቕርብ። ሽወደን ጎሓፍ ኢምፖርት ክትገብር ከላ ንምግያፅ ዘይኮነት ካብተን ሃገራት ጎሓፍ ክትቅበልን ከላ ገንዘብ እንዳተኸፈላ እያ ትቕበል። ተኸፊላ ዝተረከበቶ ጎሓፍ ናብ ሓይሊ እንዳቀየረት ንዜጋታታ ብገንዘብ ትሸይጥ። ብሓንቲ ወንጭፍ ክልተ ዑፍ ዝበሃል ከምዚ እዩ። ሽወደን ናይ ተፈጥሮ ሃብታ ጫካን ማይን እዮም። ጠቕላላ ስፍሓታ 70 ሚእታዊት ዝኸውን 28 ሚልዮን ሄክታር ዝፀጋጋዕ መሬት ብጫካ ዝተሸፈነ እዩ። እዚ ጫካ ካብ ኦክሲጅን ምምንጫው ሓሊፉ ናይ ኢኮኖሚ ዓንዲ ሕቋ እዩ። እዚ ሃገር ንደገ ካብ ትሰዶ ምህርቲ 11 ሚእታዊት ዝኸውን ከም ወረቐት፣ ጣውላ፣ ዕንጨይቲ ዝኣምሰሉ እዮም። እዚ ድማ ሰደድ ወረቐትን ጣውላን ኣብ ዓለምና ካልኣይ ደረጃ ይገብራ። ን120,000 ዜጋታታ ድማ ብቐጥታ ናይ ስራሕ ዕድል ፈጢሩሎም እዩ። ካብዚ 16 ቢልዮን ዶላር ኣታዊ ኣለዋ። ናይ ሽወደን ናይ ጫካ ኣጠቃቕማ ንመላእ ዓለም ትምህርቲ እዩ። ሓንቲ ገረብ ክትቆርፅ ከላ 3 ፈካእቲ ፈልሲ ምትካል ጥቡቕ ባህሎም እዩ። እዚ ድማ ጫካ ከይበርስን ዘመናት ክጸንሕን ንሃገሮም ኣታዊ ክኸውን ኣኽኢልዎም እዩ። ሽወደን ብማይ ግርምቲ እያ። ብዘለንቑ ሰማያዊ ቀላያት እትፍለጥ ኣብ ግዝኣታ ልዕሊ 95,000 ቀላያት ኣለውዋ። እዞም ቀላያት ካብ ስፍሓታት 9 ሚእታዊት ይሽፍኑ። ከም ቫርነርን ሻተርን ዝኣምሰሉ ዓበይቲ ቀላያት ንጹህ ናይ ቡምባ ማይ ንዜጋታት ካብ ዘቕረቡ ሃገራት ሓንቲ ክትኮን ኣኽኢልዋ እዩ። ቀላያታ ዝለዓለ መጠን ናይ ዓሳታት ምርባሕ ስለ ዘለዎ ዓመታዊ ብሚልዮናት ዝቁፀሩ ቱሪስት በጻሕቲ ኣለዉ። ሽወደን ከም ሃገር እትጥቀመሉ ናይ ሓይሊ ኤሌክትሪክ 45 ሚእታዊት ዝፀጋጋዕ ናይቲ ሃገር ኩሉ ነገራ እዩ። ስቶክሆልም ክህወኹ ዝስእንዋ ክረጋግኡ ዝፈትውዋ ኣብ ዝተፈላለዩ ደሴታት ዝተቐመጠት ናይ 800 ዓመት ታሪክ ዘለዋ ናይ ሽወደን ርእሰ ከተማ እያ። እተን ደሴታት ነንሕድሕደን ዝራኸበሉ 56 ድልድላት ብዙርያ ዝኸበባ ማይን
ዘመናዊን ጥንታውያን ስነ ህንጻታት ተደሚሮም ንዓይኒ ዝማርኽ ንእግረኛ ምችእቲ ከተማ ገይርዋ እዩ። በይኖም ካፌ ተጠቂሞም ፊካ ወይ ቡን ምስታይ ዝፈትዉ ዕግርግር ዘጨንቆም ብሕታውነት ዘሐጉሶም ትኽክለኛ ከተማ እያ። በዚ ከዓ ዜጋታታ 45 ሚእታዊት ንበይኖም ኣብ ሓደ ገዛ ዝነብሩ ስካብሉ ኮይኖም ማለት እዩ። ክነብራለ ይቕም ምባልኩም ፔሮ ሒዝኩም ንቕፂለ ዝነገረኩም ሓቂ ኣብ ኖት ታስፍርዎ። ገዛ ኽራይን መግብን ክቡር ኢልኩም ፀሓፉ። ናይ ስራሕ ግብሪ እውን ላዕሊ ኢልኩም ፀሓፉ። ብርግጽ ብመልክዕ ግብሪ ዘውፃኹምዎ ገንዘብ ካብ መዋእለ ህፃናት ክሳብ PhD ብናፃ ትረኽብዎ ትምህርቲ ሕክምና ስራሕ እንተስኢንኩም ማሕበራዊ ዋሕስ ቆልዓ እንተወሊድኩም ነዊሕ ናይ ወሊድ ፍቃድ ኮይኑ ተመሊስኩም ትረኽብዎ። ግን ካብ ሽወደን ከም ዝወፃኹም ክስማዓኩም ተደሊኹም ካብ ስቶኮሎም ብደቡብ 641 ኪሎ ሜትር ርሕቐት እትርከብ ማልሞ ትከዱለኩም። ማልሞ ካብ ርእሰ ከተማ ደንማርክ ኮፐንሃገን ብ40 ኪሎ ሜትር ርሕቐት ትርከብ። ናይ ሽወደን ከተማ ማልሞን ኮፐንሃገንን ዝራኸብሉ ድልድል ኣብ መንጎ ክልቲአን ሃገራት ዘሎ ዶብ ኣጥፊእዎ እዩ። እቲ ድልድል ብታሕቲ ናይ ባቡር ብላዕሊ ድማ ናይ መኪና መንገዲ ስለ ዘለዎ ኣብ መዓልቲ ክሳብ 120,000 ሰባት ካብ ክልቲአን ከተማታት ንስራሕ ይመላለስሉ። ኮፐንሃገን ደሞዙ ዝሓሸ እዩ። ሽወደን ማልሞ ድማ ገዛ ኽራይን ናብራን ካብተን ዓበይቲ ከተማታት ዝሓሸ እዩ። በዚ ድማ ኮፐንሃገን ንስራሕ ማልሞ ድማ ንመንበሪ ይመርፅወን። ነበርቲ ማልሞ 45 ሚእታዊት ዝኾኑ ናይ ወፃኢ ሃገር ተወለድቲ ክኾኑ እንከለዉ ካብ 170 ንላዕሊ ብሄራት ከም ዝነብሩ ይንገር። ኣብታ ከተማ ካብ ቋንቋ ሽወደን ቀፂሉ ብስፍሓት ዝንገረሉ ቋንቋ ዓረቢ ብሽወደናውያንን ብስደተኛታትን ዘሎ ዓቢ ናይ ኢኮኖሚ ፍልሊ ስደተኛታት ምስ ሽወደናውያን ማሕበረሰብ ብዝግባእ ዘይምውሃድ ተደሚሩ ካልኦት ናይ ሽወደን ከተማታት ብዘይተለምደ መልክዑ ብሓደ ወገን ዘመናዊ ሰማይ ጠቀስ ህንፃ ዝረኣየላ ብኻልእ ወገን ድማ ስእነት ስራሕ ዝበዝሓላ ክልተ ዓይነት ስፍራታት ዝሓዘት ኣብ ውሽጢ ሽወደን እትርከብ ሽወደን ዘይትመስል ከተማ እያ። ካብ ስቶኮሎም ናይ ምግያፅ ናብራ ካብ ማልሞ ናይ ዕግርግር ቦታ ርሒቕካ ናይ ሽወደን ዓበይቲ ኢንዱስትሪ ናይ ንግድን ናይ ወደብ ከተማን ንምብፃሕ ጉተንበርግ ክትመፅእ ትኽእል ኢኻ። ሓፂን ናብ መኪና ገረብ ናብ ወረቐት ዝቕየረሉ ሓሳብ ናብ ዓለም ለኻዊ ንግዲ ዝቕየረሉ ናይ ሽወደን ናይ ጨካን ናይ ሓፂንን ሰረድ ዝስደደሉ ንግዲ ማእከል መሰረት ናይ ኢኮኖሚ እያ። ኣቐዲምና ዝረኣናዮ በዓል ዝና ቮልቮ ዝተመሰረተሉን ቀንዲ ናይ ስራሕ ቦታን ኣብዚ ኣብ ጉተንበርግ ውሽጢ እዩ ዝርከብ። ጉተንበርግ ኣብ ገማግም ባሕሪ ስለ ትርከብ ዓለም ለኻዊ ናይ ባሕሪ መግብታት ዝርከበላ ከተማ እያ። ናይ ዓሳ ቤተ ክርስቲያን እንዳተባሃለት ናይታ ከተማ ናይ ዓሳ ዕዳጋ መለለያ እዩ። ሎሚ ዝቐረብኩልኩም መደብ ነዚ ይመስል። ላይክ ሳብስክራይብ ኣይትረስዑኒ። ሰላም።